መደብ መንእሰያት። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። መደብ መንእሰያት። ብኹሎም መርኣያታቱ ስነ ጥበብ ንመልክዕ ኣነባብራ ኣብ ምንጽብራቕ፣ ምዕቃብ፣ ምስግጋር ጉሉሕ ተራ ይሕዝ። ሕብረተሰብ ንባህላዊ ደረጅኡ ኾነ መንነቱ ዝልክዕ ሚዛን ብኡ ይዕይር። ዕምቆት፣ ክብሪ፣ ጽባቐ ኸኣ ነቲ ስሉስ ኩርናዓዊ ሸነኹ ስለ ዘቖሙ መበገስን መለለይን ስነ ጥበባዊ ንጥፈት ኮይኖም ነቲ ሚዛን ውድን ኣልያ ይህብዎ። እዚ ኣምራዊ መዳዩ በቲ ንዕኡ ዘተግብር ተዓቃኒ ምንቅስቓስን ውጽኢትን ክስነ ይግባእ። ሕብረተሰብ ተስፍኡ፣ ክብሩ፣ ባህትኡን ቅዛነቱን ኣብ ገጻት ውጽኢት ስነ ጥበባቱ ፈቲሹ ክረክብ እንተኾይኑ ንዕኡ ዝዕንግል ኣዕጋቢ ስራሕ ክቕረብ ኣለዎ። እቶም ቀጥታውያን ተዋሳእቱን ሳዕቢኡ ሓፋሽን ዝጠምር መላግቦ ጽኑዕ ክኸውን ይሕረ። እዚ ጥምረት ደልዲሉ ንክቕጽል ኩሉ እእጃሙ ከበርክት ይግባእ። ካብዚ ገዚፍ ጥሙሕ መቕሉል ተራ እተበርክት መደብኩም መደብ መንእሰያት እውን ንሎሚ ብሕብረት ትሕዝቶታት ዝጸገወ መሰናድኦ ኣጻፊፋ ኣብቲ ልሙድ ሰዓታት ተረኺባ ኣላ። ምርጫኹም ኮይና ምሳና ምህላውኩም እናመስገና ክሳዕ መደምደምታ ትሕዝቶና ምሳና ሓቢርኩምና ክትጸንሑ ናይ ወትሩ ዕድሜና ምስናይ ምዉቕ ሰላምታና ተቐበሉ። ምሳኹም ኣለና፣ ምሳና ጽንሑ፣ ርኸቡ ይስኣኑ። ወግዕታትን ልምድታትን ሕብረተሰብ ኣብ ቀጻሊ መስርሕ ለውጢ ይነብሩ። ዝበለየ ግዜ በሊዑ ብሓድሽ ይትካእ። እዚ ውሁብ ይኹን ደኣ እምበር ንመሰረታዊ ትርጉሙ ኮነ ፍላጎቱ ብዘይልሕሙ ክሳዕ ዝኾነ እዩ ሃስያ የብሉን ዝብል መደምደምታ ዝወሃብ። ነዚ ባህርያዊ ጉዕዞ ምቅይያር ከይጎሰኻ ንኽብሩ ብዘይድርስ ሸነኹ ክኸውን ከም ዝግባእ ግን ዘይስሕት ሓቂ እዩ። መስርሕ ለውጢ ሒዝዎ ዝመጽእ ስልጣነ ምትዕራቕ ልዑል ንቕሓት ይጥለብ። ስዒብ ፈላሚ ትሕዝቶና ኣብዚ ኩርናዕ ሓፈሻዊ ነጥብታት ኣልዒሉ ኣሎ። ደሃይ ማሕበር። ትርጉም ባህሊ ኣዝዩ ሰፊሕ እኳ እንተኾነ፣ ኣተሓሳስባን ኣነባብራን ናይ ሓደ ሕብረተሰብ ወይ ናይ ሓደ ማሕበራዊ ምትእኽኻብ ዘንጸባርቕ ልምዲ፣ ያታ፣ ወግዒ፣ ሃይማኖት፣ ቋንቋ፣ ታሪኽን ዛንታን ወዘተ ዘጠቓልል ኣምር እዩ። ባህሊ ቁጠባዊ፣ ፖለቲካዊ፣ ማሕበራዊ ነጸብራቕ ናይ ሓደ ሕብረተሰብ ተባሂሉ እውን ይግለጽ እዩ። ባህሊ ካብቶም መሰረታውያን ሃነጽቲ ኣዕኑድ ናይ ሓደ ህዝቢ ወይ ሃገር ኮይኑ፣ ነፍሲ ወከፍ ኣባል ኣብ ውሽጢ እቲ ውሁብ ስርዓት ብኸመይ መንገዲ ክዋሳእን ከበርክትን ከም ዘለዎ ዝመርሕ ዘገምታዊ ሓይሊ እዩ። ኣብ መዓልታዊ ህይወትና ኣብ እነካየዶም ንጥፈታት ምስ ሰባት ዝህልወና ጎድናዊ ይኹን ትኹላዊ ዝምድናታት፣ ናይ ሓባር እምነት፣ ክብርታት፣ ግንዛበን መረዳእታን፣ ንቕሓትን ትጽቢትን ከም እንሕዝ ዝገብር ሓያል ረቂቕ ማሕበራዊ ኮላ እዩ። ዝተፈላለዩ ሕብረተሰባት ኣብ ዝተፈላለዩ ኩርናዓት ናይ ዓለምና ምስ ሕብረተሰቦምን ከባቢኦምን ዝሰማማዕ ባህላዊ ትሕዝቶታት ክውንኑ ንርኢ ኢና። ኩሎም ህዝብታት ድማ መንነቶም ዝውክል ቋንቋ፣ ሃይማኖት፣ ያታ፣ ወግዒ፣ ታሪኽን ልምድን ብምህናጽ ናብ ተካኢ ወለዶ ከሰጋግርዎ ይነብሩ። ባህሊ ብዝተፈላለዩ ባእታታት ወይ ኣዕኑድ ዝተሃንጸ ኮይኑ፣ ብምሉእ ውህደት ናይዞም ባእታታት እዚኣቶም ዝቖመ እዩ። እዞም ናይ ባህሊ ኣዕኑድ ዝበሃሉ ከም ቋንቋ፣ ሃይማኖት፣ ያታ፣ ልምዲ፣ ወግዒ፣ ቅርሲ፣ ቅዲ፣ እምነት፣ ያታ ወዘተ እዮም። ካብዚኦም ገሊኦም ብቐሊል ጽልዋ ዝቕየሩን ንለውጢ ቅሉዓት ዝኾኑን ክኾኑ ከለዉ፣ እቶም ካልኦት ድማ ብቐሊሉ ዘይጽለዉ ኮይኖም ኣብ ነዊሕ ናይ ለውጢ መስርሕ እናተራእዩ ብቐሊሉ ናብ ካልኦት ህዝብታት ወይ ባህልታት ዝጽለዉ ኮይኖም ኣብቲ ሕብረተሰብ መሰረታዊ ለውጢ ዘየምጽኡ ክኾኑ እንከለዉ፣ ከም ሃይማኖት፣ ቋንቋ፣ ልምዲ፣ ያታ ወዘተ ግን ብናይ ካልኦት ሕብረተሰባት ባህላዊ ትሕዝቶታት ብቐሊሉ ዘይጽለዉ ኮይኖም መሰረታዊ ናይ ባህሊ ለውጢ ከምጽኡ ይኽእሉ እዮም። ስለዚ ሓደ ሕብረተሰብ ሃይማኖቱ ወይ ቋንቋኡ እንተ ደኣ ቀይሩ ዓቢ ባህላዊ ለውጢ ገይሩ ንብሎ። ብዙሓት ሰባት መንእሰያትና ኣመሻሽጣ፣ ኣከዳድና፣ ኣዘራርባ ስለ ዝቐየሩ ባህልና ይቕየር ኣሎ ብምባል ክሻቐሉ ንሰምዕ ኢና። ይኹን ደኣ እምበር ብመጀመርያ እቶም ኣመሻሽጣን ኣከዳድናን ዝቕይሩ መንእሰያትና ብቑጽሪ ክንደይ እዮም? ብምቕጻል ባህሊኸ ክሳዕ ክንድኡ ኣብ ሓጺር ግዜ ብቐሊሉ ዝቕየር ድዩ? ኢልና ክንሓትት እንከለና እቲ ሻቕሎትና መልሲ ክንረኽበሉ ንኽእል። እቶም ቀልጢፎም ኣብ መንእሰያትና ንርእዮም ዘለና ለውጥታት እቶም ብቐሊሉ ዝጽለዉ ትሕዝቶታት ናይ ባህሊ እዮም። ባህሊ ኣተሓሳስባ ስለ ዝኾነ ድማ እቲ ሕብረተሰብ ናይ ኣተሓሳስባ ለውጢ ኣምጺኡ ነቲ ባይታ ንለውጢ ድሉው እንተዘይገይርዎ ብኣከዳድናን ኣመሻሽጣን ዝልወጥ ባህሊ የልቦን። እዚ ክበሃል ከሎ ግን ኣብ ዝተናውሐ ግዜ ኣብቲ ህዝቢ ክረአ ዝኽእል ዝኾነ ይኹን ጽልዋ የለን ማለት ኣይኮነን። ምስ ግዜን ከባብን ሕብረተሰብ ነቲ ዓይነት ኣመሻሽጣን ኣከዳድናን ርዒሙ ከም ናቱ ባህላዊ ትሕዝቶ ወይ ክብሪ ክወስዶ ይኽእል እዩ። ኣብ ሕብረተሰብ ኤርትራ ምስ እንዕዘብ ቅዲ ኣከዳድናን ኣመሻሽጣን ኣብ ውሽጢ 50 ዓመታት ፈጺሙ ተለዊጡ ያታዊ ኣከዳድና ዳርጋ ዛንታ ኮይኑ ንረኽቦ። ቋንቋናን ሃይማኖትናን ኣብ 50 ዓመታት ብኽንድዚ ቅልጣፈ እንተዝቕየር ኤርትራዊ መንነት ፈጺሙ ምጠፍአ ነይሩ። ሳላ ብዘገምታ ዝተቐየሩ ግን ባህላዊ ውርሻታት ካብ ወለዶ ናብ ወለዶ እናተመሓላለፉ ይነብሩ ኣለዉ። እቶም ብቐሊሉ ዘይልወጡ ባህላዊ ትሕዝቶታት መንነት ሕብረተሰባት ናይ ምዕቃብ ብልሓት ኣለዎም። ገዛእቲ ወይ ዓብለልቲ ህዝብታት ድማ መንነት ናይ ህዝብታት ንምጥፋእ ናቶም ሃይማኖትን ቋንቋ ናይ ምትእትታው ኣዕናዊ ሜላ ይጥቀሙ። ንኣብነት ኣውሮጳውያን ገዛእቲ ኣፍሪቃ ንምሓዝ ኣብ ዝተሃንደዱሉ እዋን መጀመርያ ሃይማኖቶምን ቋንቋኦምን ከስፋሕፍሑ እዮም ተጓይዮም። ምኽንያቱ ቋንቋን ሃይማኖትን ኣብ ሓደ ሕብረተሰብ ምስራጽ ማለት መንነቱ ብመንነትካ ምትካእ ማለት ስለ ዝኾነ። ኣንቱም ሰባት ኣፍቂረ እየ ደኣ ንመን ከይትብሉኒ። ብኸመይ ፈሊጥኪ ግን ሕቶ'ያ። መቸም ህርመት ልበይ ይውስኽ፣ ገለ ዘይፈልጦ ስምዒት ምሉእ ነብሰይ ይወረኒ፣ ክርእዮ ከለኹ ብራኸይ ራዕራዕ ይብለኒ ዝብል ደም ዝወጸ ዘረባ ከም መልሲ ትጽበዩ እንትኾኑ። ብሕጽር ዝበለ ግን ክቱር ፍትወት ኣለኒ። ብናተይ ቋንቋ ከኣ ፍቕሪ ማለት እዩ። እቲ ዘሕስበኒ ዘሎ ግን ርግጸኛ ዘይምዃነይ እዩ። ዳርጋ ኩሉ ሰብ ከኣ ብውሕዱ ሓንሳብ ከምዛ ኩነታት ኣጋጢማቶ እያ። ብዙሓት ከኣ ኣብዛ ግዜ ዘለኹም ስምዒታት ፍቕሪ ድዩ፣ ሃነይነይታ ድዩ፣ ፍትወት ድዩ፣ ወይስ ምልምማድ ከተነጽሩ ትፍትኑ ትህልዉ። ማዕረ ክንድኡ ኣደናጋሪ ካብ ኮነ ተመሳሳሊ እዩ ማለት እዩ። ኣብ ብዙሓት መጻሕፍትን ኢንተርነትን ከም ዝተወከስክዎ፣ ፍቕሪ እኳ ሳሕቲ እዩ። ሃነይነይታ፣ ምፍታውን ምልምማድን ግን ኩሉ ግዜ ምሳና ኣለዉ። እዚ ሰብ እዚ ምስቲ ኣብ ርእስና ንቐርጾ ናይ ሕልምና ወይ ባህግና ሰብ እንተተመሳሲሉ ድማ ፍቕሪ ይበሃል። እዚ ግን ክሳብ ሕጂ ናይ ብሓቂ ድየ ኣፍቂረ ወይስ ኣየፍቀርኩን ክድምድም ባይታ ኣየጣጥሓለይን። ብድሕሪኡ እውን ምስ ተወከስኩ ዘ ዋን ዝብል ኣምር ረኺበ። ዘ ዋን ማለት እቲ ናትካ ወይ እቲ ናትኪ እዩ። ብትግርኛ ብተዘዋዋሪ መገዲ ንዓኻ ወይ ንዓኺ ኢሉ ዝተፈጠረ እሞ እቲ ሓቀኛ ፍቕርኻ እዩ። ኣብዘን ምዕቡላት ሃገራት ዘ ዋን ሓደ ልሙድ መርገጺ እዩ። ኣብዚ እዋን ግን ብጽልዋ ናቶም ከይኮነ ኣይተርፍን መንእሰያትና እውን ነናቶም ዘ ዋን ክደልዩ ግዜኦም የባኽኑ ኣለዉ። ንዓይ ኢልኪ ዝተፈጠርኪ፣ ንዓይ ኢልካ እባ ዝተፈጠርካ ካብ ትብል ሓረግ ድማ ይብገሱ። ሕጂ ንስኻትኩም ናትኩም ዘ ዋን ረኺብኩም ዶ? ወይስ ምድላይ ኢኹም ዘለኹም? ሕራይ፣ ዘ ዋን ዝበሃል ናይ ብሓቂ ተኾይኑስ፣ እቲ ናተይ ኣብዛ ዓለም ካብ ዘለዉ ቢልዮናት ኣወዳት ብኸመይ እየ ክፈልጦ? ኣብ ኤርትራ ከሎ ድዩ? ብህይወት ዘየለ እውን ይኸውን። ኩሉ እሞ ንግደፎ፣ በዓል ሓዳር እንተኾነኸ? ማለትሲ፣ ኣነ ናተይ ዘ ዋን እናበልክዎ፣ ንሱ ካልእ ዘ ዋን ናቱ ረኺቡ እንተኾነ? በቲ ኮይኑ በቲ፣ ውጽኢት ናይዚ ምዕራባዊ ጽልዋ ናብ ብዙሕ ጥዕም ግድፍ ዝምድናታት ኣምሪሑ ኣሎ። ካልእ እውን፣ ዘ ዋን ምስ ሓቀኛ ፍቕሪ ሓንሳብ፣ ማለት true love is once ዝብል መርገጺ እውን የመሳስልዎ እዮም። ምኽንያቱ ሓቀኛ ፍቕሪ ምስቲ ናትካ ዘ ዋን ጥራይ ኢሉ ስለ ዝኣምኑ። እቲ ምድንጋር ግን ኣበይ ይፍጠር መስሊኩም? እቲ ዘ ዋን ዝበሃል ዘሎ መዋድእትኻ ወይ መናብርትኻ እዩ። ሓቀኛ ፍቕሪ ግን ስምዒት እምበር ምስ መነባብሮስ ዘራኽብ የብሉን። ስለዚ በበይኑ ጉዳይ እዩ ማለት እዩ። ደሓን እቲ ሓቀኛ ፍቕሪ እሞ ጽንሓልና። ፍቕሪ ኸ ዶብ ኣለዎ ዶ? ክሳብ ኣብዚኣ ፍትወት እዩ። ካብዚ ንደሓር ግን ፍቕሪ ይበሃል ወይስ ጥር ኢሉ እዩ ፍቕሪ ዝሕዘካ? እዚኣስ ትፍትሓላ ናባኹም ክገድፋ። ክሳብ ሕጂ ናይ ብሓቂ ድየ ኣፍቂረ ወይስ ኣይኮንኩን ዝምልስ ወይ ዘረጋግጽ ሓሳብ ኣይኮነን። ማለት እቶም ህርመት ልቢ ምውሳኽ፣ ከምኡውን ብሰንኪ ምፍሳስ ሆርሞን ዝመጽእ ስምዒታት ኣብቲ ጥርዚ ክሳብ ዘለኻ ልሙድ እዩ። ሓቀኛ ፍቕሪ ካልእ መምዘኒ ኣለዎ ማለት እዩ። ንኣብነት ኣነ ሓደ ዝፈልጦ መንእሰይ ንመማህርቱ ንዓመታት ኣፍቂርዋ። ብጀካኣ ካልእ ጓል ኮይና ኣይትስምዖን እያ። ስምዒቱ ከይገለጸላ ነዊሕ ከይዳ። ድሕሪ 3 ዓመት ግን ኣብ ኮሌጅ ተራኺቡ። መሓዙት ይኾኑ። ንሳ እውን ቀልጢፋ ለሚዳቶ። ብናጽነት ዝዓበየት፣ ብዘይብኡ ኸኣ ተምሃሪት ሳይኮሎጂ ስለ ዝነበረት ባዕላ ሓቲታቶ። ምኽንያቱ ክልቲኦም ከም ዝደላለዩ ይፈልጡ ነይሮም እዮም። ካብ ንዕኡ ክሳብ ዝሓታ ትጽበዮ፣ ባዕላ ሓቲታቶ፣ ወዲ ንዓመታት እዩ ሃዲንዋ። ምስ ሓተተቶ ብሓጎስ ተፈንጪሑ። ዕርክነት ጀሚሮም። ኣይ ሰሙን ኣይ ሳልስቲ መኒዋ። ምናልባት ባዕላ ስለ ዝሓተተቶ ይኸውን ይኽእል። ናይ ብሓቂ ዘፍቅራ እንተኾይኑ ግን ወሸላ ዕዳ ቀለለ። ስለዚ እዚ ንሱ መጀመርታ ሕተት፣ ንሳ እባ መጀመርታ ትሕተት እውን መግለጺ ናይ ሓቀኛ ፍቕሪ ማለት ኣይኮነን። ከመይ ደኣሉ? ንሕጂ ዝኣኽለና፣ ኣብ ዝመጽእ ሰሙን ግን ብስፍሕ ዝበለ ሓቀኛ ፍቕሪ እንታይ እዩ፣ ከመይ ይመስል ዝብል መደብ ከቕርበልኩም እየ። ትከታተልዎ ዘለኹም ብሃገራዊ ማሕበር መንእሰያትን ተምሃሮን ኤርትራ እናተዳለወ ዝቐርበልኩም መደብኩም መደብ መንእሰያት እዩ። ዝኸበርኩም ሰዓብቲ መደብና፣ ዛጊት ምስ ትሕዝቶታት መደብና ክትህልዉ ሰብ ተስፋ ኢና። ኣስዒብና ኣብ መደብ ስነ ጥበብ ካብ መጽሓፍ ርቀትካ ዕጣን ናይ ገጣሚ ግርማይ ኣብርሃም ግጥምታት ንምስትምቓር ከነቕርብ ኢና። መለስ ንግሰ ሒዝዎ ኣሎ። መንፈስ በዓል ክራር። እዚ በዓል ክራር ንልቡ ቀላቢ፣ ሓጎስ ከዲንዎ ነቲ ናቱ ቀልቢ። ካብታ ብትንፋሳ ጭንቀት እተጉስዕ ገዛ፣ ክራሩ ሒዙስ ናብቲ ጫካ። ብልዒ ንኸብዲ እምበር ኣይንልብን፣ ቆለ ልቡ ርእዩ ጠለቡ ኸካውን፣ ንሓጎስ ይሰርሓ ፈጣሪ ይኸውን። ካብ መቓምጥኡ ብመንፈስ ሸፊቱ፣ ኣዒንቱ ዓሚቱ፣ ትንፋሱ ውሒጡ፣ ፊቱ ቀሚጥዋ ንልቡ መሺቱ፣ መድረኽ ሰሪሑላ ውንኡ ፈሊጡ፣ ሳዕስዒ ኢልዋ ብትሪምቢ ናቱ። ንሳ ኸኣ ተሰራሲራ፣ ተሰራሲራ፣ ካብቲ ጥዑም ንፋስ ጸበላ ቀሚሳ፣ ብዝማረ ሓጎስ ረኺባ መለሳ። ሽዑ ንሱ ንድርቀት ሓጎሱ ብኽራር ደቢሱ፣ ገና ከይነቑሐ ብዕሙቱ፣ ነታ እተሓደሰት ልቢ መንፈሱ ዘቖማ፣ መሊስዋ ናብ ሰፈር ቀደማ፣ ካብ መድረኽ ቋሕ ሰማ። እናተሰራሰረ ኸኣ ነፍሱ ኣሐዲሱ፣ ነታ ብትንፋሳ ጭንቀት እተጉስዕ ገዛ ምልስ በላ ክፍውሳ። ከመይ ዘይዝክረኪ፣ ከመይ ዘይዝክረኪ፣ ከመይ፣ ከመይ፣ ኣንቲ እግሪ ተኽለይ መሰታ ስመይ። ዑደይ ኣትኪኸ ሽምዓይ ኣብሪሀ፣ ብብርሃነ ሓሳብ ናባኺ ኣምሪሐ። እዝክረኪ፣ እዝክረኪ፣ ባሕተይ ኢኺ እምበሪ፣ ባሕቲ ልበይ ወትሩ ዕለት 1። ዕሸል ልበይ ብገርሁ ብኣኺ ዝዓበደ፣ ኣብቲ ሜዳ ልበይ ኣብ ቅድድም ፍቕሪ በታኺት ሪበን ኣኽሊል ኣሲረልኪ እናተሰንጠቕኩ ብዘይበንን ሓበን። ካልእ ይትረፍ እሞ ጸላም ዓይኒ ሒዙ ጽምዋ ከስተንፍስ ዓሻ ዶ ጌርክኒ ብዝኽሪ ዘይትክዝ። ገለ ብለኒ እቲ ብሕቱው መንገዲ፣ ገለ ብለኒ ብርሃን ከዋኽብቲ። ካልእ ይትረፍ እሞ ጸወታ እዞም ኣጓብዝ ዝተጻወትናዮ፣ ዓይነይ እናረኣየስ ከመይ ኢለ ክጎስዮ? ዝኽሪ ቀደመይ ኣብ ልበይ ዝተዓቑረ፣ ኣምጻእኩልካ ይብለኒ ምስልኺ እናንበልበለ። ኢላቶ ብንጣብ ንብዓታ። ዘቐበጥበጠ ቆልዓ ቤቱ ገድፍ እሞ ኣማስይኡ ይምለስ ቁሪ ምስ ሃረሞ። ተመሊሰያ ነታ ማሙቕ ሕቑፋ መርሓባ ኢላትኒ ዘይግደፍ ገዲፋ እኳ ደኣ ከም ገባር ጽቡቓ። ብቒምታ ዘይርገጽ ወትሩ ርሑው ልባ ሓንቲ በለትንን ግናኸ ኩሉ ኢላቶ ብንጣብ ንብዓታ። ሕፍረት ተጎልቢበ ርእሰይ ብድንንታ ይቕረ ምስ በልኩዋ ተደፊኤ ባይታ። ውሽጠይ እናበልዖ ሃልሃልታ ወቐሳ መምህር ነይሩ ንብዓታ ዝተጻሕፈ ብገጻ። ዘሕለፈቶ ቃንዛ ኣብ ውሽጣ ውሒጣ ንፍቕሪ ብፍቕሪ ካብ ልቢ ፈዊሳ። ዝፋና ክሰቑልየ ዝባን እምባሶይራ ዳሉል ክወርደላየ ክትሕት ንኽብራ ብለውሃት ትጋናሕ ትዕግስቲ ፍቕሪ እምበርያ። ዝኸበርኩም ሰዓብቲ መደብና፣ ዛጊት በዞም ከነቕርበልኩም ዝጸናሕና ትሕዝቶታት ዕጉባት ክትኮኑ ሰብ ተስፋ ኢና። ኣብ ቀጻሊ ዝተፈለየ ትሕዝቶ ሒዝናልኩም ክሳብ ንቐርብ ሰናይኩም ብምትምናይ እንፍለየኩም። ምሳኹም ዝጸናሕና ድሌት ማቴዎስ፣ መለስ ንጉሰ፣ ሳሙኤል መንግስተኣብ ከምኡ እውን ናይ ቴክኒክ ሰብ ሞያ ብርሃነ መሓርን ሳሌም ገብረ ህይወት ብምዃን ኢና። ሰላም።